በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ የካቲት ዕለት 18 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩንኒ አሜን። አባ መላልዮስ ሊቀ ጳጳሳት 18 የካቲት በዛ መዓልቲ እዚኣ ተኣማንን ቅዱስን ኣቦ ናይ ሃገረ አንጾኪያ ሊቀ ጳጳሳት አባ መላልዮስ ኣዕረፈ። እዚ ቅዱስ ኣቦ ድማ ፈላጥን መስተውዓልን ነበረ። ኣብ ዘመን ንጉስ ወዲ ዲዮቅልጥያኖስ ወዲ ቆስጠንጢኖስ ይቕሬታ። ኣብ ዘመነ ንጉስ ወዲ ቆስጠንጢኖስ ዓብይ ዝኾነ ቆስጠንጢኖስ ዘይንእስ ካልኣይ ኣብ ልዕሊ ሃገር አንጾኪያ ሊቀ ጳጳሳት ኮይኑ ተሾመ። ኣብ ሲሞቱ 30 መዓልቲ ምስ ጸንሐ ድማ ንኹሎም ኣርዮሳውያን ካብ ኩሉ ኣብያተ ክርስቲያን ሰጎጎም። ንጉስ ድማ ነዚ ሰሚዑ እቲ ንጉስ ንባዕሉ ኣርዮሳዊ ስለ ዝነበረ ነበረ። ካብ መንበሩ ሰጎጎ ኤጲስቆጶሳት ካህናት ዓበይቲ ዓድን ሃገረ አንጾኪያ ተኣኪቦም ንሊቀ ጳጳሳት ናብ መንበሩ ንኽምልሰሎም ዝሓትት መልእኽቲ ጽሒፎም ለኣኹሉ። ሕቶኦም ተቐቢሉ እውን መለሶ። እዚ ኣቦ ናብ መንበሩ ምስ ተመልሰ እውን ነቶም ኣርዮሳውያንን ብቓሎም ዝኣምኑ ኩሎምን ምውጋዝን ምርጋምን ኣይሓደገን። እቲ ዝሕተቶምን ጽርፈቶምን እውን የጋልጽ ነበረ። ወልዲ ካብ ኣብ ባህሪ ከም ዝተወልደን ምስ ኣብን መንፈስ ቅዱስን ሓደ ከም ዝኾነን እውን ንኹሉ ዝሰብኽ ኮነ። ንኻልኣይ ግዜ እውን እቶም ኣርዮሳውያን ንንጉስ ብተደጋጋሚ ብቓልን ብጽሑፍን እናገበሩ ስለ ዝተዛረብዎ ከም ብሓድሽ ልቡ ለወጥዎ። ደጊሙ እውን ካብ መንበሩ ኣሳደዶ። ካብቲ ቀዳማይ ናብ ዝርሕቕ ዓዲ እውን ዝተሰደደ። ኣብቲ ዝኸዶ ዓዲ ምስ በጽሐ ድማ መልእኽትታቱ ናብኣቶም እናለኣኸ ልክዕ ምስቶም ህዝቡ ከም ዝነብር ዘሎ ኾነ። ካብ መጽሕፍቲ እውን ካብኣቶም ዝተሰወረ ይትርጉመሎም ኣብ አንጾኪያ ናብ ዘለዉ ምእመናኑ እውን ይወጽሖም ነበረ። ንኤጲስቆጶሳትን ንፈላጣት ካህናትን እውን ብቅድስቲ ሥላሴ ብቕንዕቲ ተዋህዶ ሃይማኖት ቅዱሳን ኣቦታት 318 ርቱዓነ ሃይማኖትን ንኽሰብኩ ይእዝዞም ነበረ። ከምዚ እናገበረ ክሳዕ ዘዕርፍ ንብዙሓት ዓመታት ኣብ ስደት ነበረ። ቅዱስ ዮሃንስ ኣፈወርቂ ኣብ ብዙሕ ድርሳናቱን ስብከታትን እውን ኣመስገኖን ናይ ምስጋና ድርሰታት እውን ደረሰሉን። ክብርን ግርማኡን እውን ገለጸሉ። ምእንቲ ቅንዕቲ ተዋህዶ ሃይማኖት ብዝበጽሖ ብዙሕ መከራን ሽግርን ንሱ ክብሩ ካብ ክብሪ ሃዋርያት ከም ዘይንእስ እውን ኣረድኦ። ንእግዚአብሔር ምስጋና ይኹን። ንዓና እውን ብጸሎት ይምሓረና። በረኸቱ እውን ምሳና ትሃሉ ንዘለዓለም ዓለም ኣሜን። ኣርኬ ሰላም ለመላልስዮስ ዘእሙን ነገሩ ኣርዮሳውያን ህዝብ ዘአውፅእዎ እማህደሩ ኣፈወርቂ ዮሃንስ በከመ ወደሰ በዕለት ተስካሩ እምበይነ ስደቱ ወንበይነ ብዙሃ ሓሳሩ እምሃዋርያት ይቤ እያሃጽጽ ክብሩ ያዕቆብ ሃዋርያ እህወ እግዚእነ። ከምኡውን በዛ መዓልቲ እዚኣ ሓው ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ዝተብሃለ ናይ ያዕቆብ ሃዋርያ መዘከርተኡ እዩ። በረከቱ እውን ምሳና ትሃሉ ንዘለዓለም ዓለም ኣሜን። ንእግዚአብሔር ኣምላኽና እውን ምስጋና ይኹኖ ኣሜን። ንዓና እውን ብጸሎት እዞም ኩሎም ቅዱሳን ይምሓረና። ዓመታውን ወርሓውን ተኸቢሮም ዝውዕሉ ኩሎም ቅዱሳና በረከቶም ይሕደረና ኣሜን። ዝወደቐ ዝነጠበ ካብ ዜማ ይኹን ካብ ቃል ኩሉ ብኣፈ ቅዱሳን ትጓሃን መላእክቲ ተኣርመለይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ
كما نهنني نهدي لزعبت سرنا إتابعنا أجزاء استمنسوت الله ديننا وبالهن كل كيس مزيئك إيس منجس هايلو سبحات العالم عالم آمين بسلام قدس جبريل ملاك أغزت يا مريم سلام لتشي دينجل بهلناتشي ودينجل بسجاتشي إما جزاهر سبا سلام لتشي سلام لتشي بروك أنت مانس وبروك فركرتك تفسي فتيت أو مريم تتقام توداسي ملتا موغوس ملتا كله እግዚአብሔር ምስሌች ሰአሉ ጸልሃ ፍቅር ወልቺ ኢየሱስ ክርስቶስ ከመይ ይስራልን ሀጣዊነ ተማህፀነ ከተማህፀነ በክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን ያሬታ